Thank you, Engineer Filimon. Azina Namasinaka, as you festival Galatio, thank you. Haraimo Sa as Ebabilna, some Tamaharoka Kamasgunu Deliamalo, Maharanom Kamasgunu, or Dumatun Kamasgunu Deliamalo, Slezi Katile Salim Adel Kabai, as Yablitz Tamharitna, Welcome Salim Adel Kabakan Ahi. سلام يا ريتا فيديو هيكون بودكاست ثاني سلام كم يمسيهم كلاتكم يعني እግዚአብሔር በስከን ሰና يمሲ በመጀመርታ ነዚ መደብ ጀሚርና ክንውድ ናብዝና ኢሎሚ መደብ ክንበጽሕ ፍቃዱ ዝኾነ ልዑል እግዚአብሔር ይመስገን ብመጻል ክቡራት ኤርሌምቢ መምሃራን ዶክተር ብርሃኔ ከምኡውን ኢንጂነር ፊሊሞን ከምኡውን ክቡራት አጋይሽ ክቡራት ተሳተፍቲ ሰልጠንቲ ተመረቅቲ እንኳዕ ሓጎሰና ተምሃሮ ኤርሌምቢ ናብዚ ናይ መጀመርታ ናይ መደብ እዚ ተሳተፍቲ ኮይና ንመጀመርታ ተመረቅቲ ስለዝኾና ከዓ ደጊመ ተመስግነኩም ይፈቱ እንኳዕ ሓጎሰና ብመቕፃል ኣነ ንመጀመርታ ግዜ ካብ ዜሮ ማለት እዩ ኩላህና ግን ከዓ ንዓይ ብዝያዳ ማለት እዩ ካብ ዜሮ መሃር በቂዕስ ናይ ባዕለይ ዌብሳይት እውን ክኸፍት ጀሚረ ማለት እዩ እዚ ከዓ ንዓይ ኣብ ሂወተይ ዓብይ መሰጋግሮ እዩ በዚ ኣጋጣሚ ደጊመ ንክልቲኹም የመስግነኩም ከምኡውን መማህርተይ ከዓ ብጣዕሚ ብዙሕ ነገር ኢና ተሓጋጊዞሙኒ ማለት እዩ ንዝኾነ ነገር ኣብቲ ኣነ ኣብ ስራሕ ስለዝኾንኩን መብዛሕትኡ ግዜ ንዝሓለፈኒ እንዳሓተትክዎም ግዜኦም ስለዝሃቡን ከዓ ተመስግነኩም ይፈቱ ኩላትኩም ኣሕዋት ብመቕፃል ኣነ ኣብዚ ናይዚ ናይ ዌብሳይት ተምሃርኩ ብመጀመርታ ኣብ ክልተ ቢዝነስ ዝነጥፍ ስለዝኾንኩ ንናተይ ቢዝነስ ዌብሳይት ዝሰርሑለይ እውን ኤርሌምቢ ስለዝኾኑ ብጣዕሚ ኣዝዩ ፍሉጥ ስራሕ እዩ ነዚ ስራሕ እዚ ከዓ ባዕለይ ተማሂረ ከዓኒ ከምዚ ምሻሎ ንካልኦት እውን ክኸውን ስለዘብቃዕኩም ከዓ ደጊመ የመስግነኩም ቀሊል ነገር ኣይነበረን ማለት እዩ ኣነ ኮምፒውተር እኳ ዋላ ከፊትካ ትኽእል ዋላ እንትኾንካ ዌብሳይት ግን ዓብ ነገር እዩ ዌብሳይት ክትመሃር እቲ ቀንዲ ብቋንቋ ይምዃኑ ማለት እዩ ብብዙሕ ነገር ትሪኦ ኢኻ ግን ዘይርዳእካ ነገራት ኣሎ ሕጂ ነዚ ነገር እዚ ግን ዶክተር ደጋጊመ የመስግነካ በቲ ዝርዳእና ነገራት ሲ ከምዚ ኢልኩም ፀውዕዎ እሞ ከምዚ ኢልኩም እንዳበልካ በቲ ንዓና ክንሞልኮ ንኽእል ቋንቋን በቲ ንዓና ክንሕዞ ንኽእል ኣብ ኩሉ እቲ ፍላጋት ይኹን እቲ ናይ ኩሉ ከተረዳእና ብዙሕ ነገራት ግዜ ሂብካ ዝሃብካና ብጣዕሚ ደጊመ እየ ደመስግነኩም ከምኡውን ፊልኒ ንባዕሉ ነዚ ዘለኽዎስ ኣብ ራይት ታይም ኣነ ተመሃሮ ዘለኹ ማለት እዩ ናይ ባዕልኻ ቢዝነስ ሒዝካ ዌብሳይት ከመይ እዩ እንድሕር ዘይትፈልጥ ኮንካ ኣብዚ ናይ ሕጂ ዘሎ ማለት እዩ ዲጂታል ነገር ኩሉ ሓንቲ ክትሰርሕ ኣይትኽእልን ኢኻ ማለት እዩ እዚ ከዓ ብምንታይ ትሰርሕ እንታይ ክትገብር ኣለካ ዋላ እውን እንድሕር ቢዚ ኮንካ ግን ኣፍልጦ ክህልወካ ኣለዎ ዋላ ነቲ ሰብ ስርሓለይ ወይ እውን እዚ ነገር ዝረኣየለይ ክትብሎ ተኾንካ ሕጂ ብጣዕሚ ተጠቂመ ብጣዕሚ ከዓ ይሰርሓሉ ኣለኹ ከምኡውን ኣብቲ ናይ ከመይ ጌርካ ዲጂታል ማርኬቲንግ ኣብ ናይ ማርኬቲንግ ከዓ ፊልሊ ኣዝየ የመስግነካ ነቲ ትምህርቲ ዋላ እውን እቲ ቪድዮ ዓፅየ እንተሰማዕኩ ሓንሳብ እውን ይሳተፍ ግን ደጋጊመ እየ ግን ዝሰምዖ ኩሉ ግዜ ማለት እዩ ሕጂ ከመይ ጌረ ናተይ ማርኬቲንግ እንታይ ክገብር ኣለኒ ኣብቲ ናተይ እቲ ናይ መጀመርታ ዝሰርሐናዮ ብሓባር ብዙሕ ነገር ተማሂርና ከምኡውን ቀፂልና ናይ ባዕልና ክንከፍት ከለና ሕጂ ካብኡና እውን ኩሉ ግዜ ክትሕዞ ከለካ ብዙሕ ነገር ኢኻ ትመሃር ብዙሕ ነገር ከዓ እንዳፈለጥካ ትኸይድ ማለት እዩ ሕጂ ንዓይ ኣብ ሂወተይ ዝሰርሓሉ ዘለኹ ዝጥቀመሉ ዘለኹ ከመይ ገይረ ኣብ ሶሻል ሚድያስ ከመይ ገይረ ንዓይ ስርሐይ ክሰርሖ ዝኽእል ብዙሕ ነገር ከዓ ብኡ መጠን በቃ ካብ መዓልቲ ናብ መዓልቲ እንዳዓበኹ ስለዝኸይድ ዘለኹ ንብዙሓት ከዓ እንድሕር ከምዚ ጌርና ንሕና ፈሊጥና ንብዙሓት ትርፊ ከም ንኸውን ንስኻትኩም ከዓ እቲ ፍረ ፃዕርኩም ከዓኒ ክትርእዩ ስለዝኾንኩም ናይ ብሓቂ በቃ ቀፅልዎ ክብለኩም ይፈቱ ናይ ብሓቂ ኣብዚ ዘለና ኣጋይሽ እንድሕር ሓንቲ ክብል ደልየስ ነዚ ነገር እዚ ብናፃ እየ ክብሎ ዝኽእል ማለት እዩ ኣነ ብዙሕ ኮርስ ይወስድ እየ ግን
زعدل زي بتناتك قانقة بتزردأك أمها أبزنا حجي إذا زي أنا ولا أبتكالي هالو دامبر ولا ون نعي تقمن هالو جن نزيتها مهيرنا ويب سايت سي نخالو أوت قوم نزي صورحون كنت قامولو كمي جيرنا ناتم ويب سايتات انتي كنقبرو لهم نخيل كمي جيرنا اتي ناي ديجيتال ماركتينج نوز غلال لا دا يدول لمبر أمنن إشتي نقرات سيني بوزح نقرات نبوزحات سبات سي كنسرحالو نخيل أبقزانا خوينا أديتات انتو خوينا كالو أتبون توسخ سرح كنبلسي نسمعينا بوزح أبقزاهم كونكم كمزيلكم توسخ ناي ساعتات ناكلتا ساعات سرحكم إزي أعمالتي كل جزء أنا انتهي يوم زبلو أبزي مالسي كميجر كايخا انتهي تبلجن عند حرت فلت زي هالليكا والحين تتقبراي تخيلني حمالتي حجي إذا فلت أتزخاني بتنا هنا أنقى بتعمي سلاز حبكمنا دقيمة رقاقيمة إرلبي بقى أزي مسكنكم كن عبيناها بوزح نجار رئيس لزلنا اتناتكم رأيتاتون بوزح سبات كبت سلازهونه بحكي تمهارو خاني سلاز حجزكم لي نقول نجار مالتي تحقق ناس قاعزة تمالي ناي graduation زنبرت بوزح نجارات يهم واقع خفيفكم بوزح إذا خان أنتي واقع خد كفل كلها تعاس في كل جيزة ولا تدق أي نجارات أي تري أنت خون به كل جيزة ندعى بخير خاتخيل أمر خاصي بقى خسر حكم زلكها تجبري كل نجار مالتي حجي عبتزقت سلون بحساس لزلنا جرازي تجمير يزلو مالتي جناها نت ويب سايت كم سرعات كم تي صحاتكم تدلي ونجارات كم بتحمون عهم كأخنت كأكم كا تسفى جبركن جورينها عزي مسكنكم thank you thank you عزينا نمسكنكي سلام thank you كلاتكم reaction لبنا هبا سلام thank you بحكي بصراحة كوينا نسيناتا حقوس كتقل سلزليتها قلنا بصراحة كويناها شجري بلتن مسكانا تعرف كلا عزينا نمسكنا ولدي ممهر وي مرحي حبرتسب انت دعا حالينا خوينا أبال نايزي أمتعاتي لوتين خون متعي عدل دكنا نمحازون حقزو أب إيريدمي بمبتاح كورس مفتار بتقرينيا ممهار نغط علي ولدو محيال بغلل منقدي تداليلو نزو حوس ممهار بوتا نمفتاش أب www.eridemi.com توكسو بتمرتي إذا حدش ولدو زحيلن زي تمهارن محبرتسب كخون أمهنات تتنبرونا كلاتنا كم ولدن ممهرانن حبرتسبن حلافنت اللونا ندكنا نابزهان تصم ممرح كابزفرسوم تحستو دما محلاو حيلي اللونا